سلام متحف قدوس بزعبة جغانو ترايديو ززارب ايفالون لومي نابقصات تاريخ تمليسنا بقبرن لبي زنكتكت حموش چاكانات تواهيلن زفلتا دك انسيو كنري انا منمن مخانن كتفلتو تدليدو اسكمساي تصنحو السلام ورات تغطاتلتنا ابز فيديو عم مصحف قدوس بزعبا استتقصا حموش دك انسيو بسنكي زفصمو تغبارات چكانات تواهيلن زصوعا بحتون ملسن ملكع نغرب كاب إيزابيل كساب دليلا انتاي كم زغبران سعبينون مس موكسي تغسطات كنري انا علامانا كاب تاريخ نممهار امبر نحادة اوتا نمناس ايكونن ناي مجمريا كابتن چكانات انستي اتبهال إيزابيل اب مصحف قدوس بفلاي اب قداماين كالاين مصحف نغس اتركب اقداسيت گندما حماقسم زلوا سبيتي يا جن إيزابيل من يا إيزابيل سبيتي نغوس اكاب ناي سميناوي منغس اسرائيل ابتشعي كفل زبن قدم لدة كريستوس ايا نيرا قوال يتبال نغوس سوداناويان ايا نيرا از مالت إيزابيل اسرائيلاويت اين برتن قند ملليئا وي قندي زفلتا إيزابيل بقندي بزمد سعبو نغرات تفلت ناي مجمرتا قندي مللي ناي إيزابيل زنبره متتتاو املخو تاوت نسا ناملخو ناي سدماويان امالختي زخونو بعلن استاروتن اب اسرائيل بوقعي اتاتاتيا بيت مقدس نبعل اب سماريا سريحة بزحات نبيات بعلن استاروتن دما تمقب نيرا زي تاريخ زي اب قداماي نغس معرف 16 فقد 31 كساب 33 معرف 18 فقد 19 زي تغبارات زي نا إيزابيل نحق እግዚአብሔር بتري زصارر ايو نيرو كلاي مللي نا إيزابيل مسغاغن مقتالن نبيات እግዚአብሔር نبيات እግዚአብሔር بتري تقاومومن سغومن نيرا بزحات كاباتهم دما قتيلا يا اقداماي نغس معرف 18 فقد 4 فقد 13 لنبي إلياس نغتقتلو محيلا نيرا اقداماي نغس معرف 19 كاب 1 كساب 2 سالساي مللي إيزابيل صلوا ابلعلي سبايا نسبايا ننغوس اكاب نابكفا تغبارات تدافافو نيرا نابنت ابتي ناي نابوت غرات ويني ننابوت بحاسوت كسيسا كم زقتل غيرا اتي غرات دما ناكواب كنزوهاب غيرا قداماي نغس معرف 21 فقد 5 7 16 مصحف قدوس كم اكاب بإيزابيل سبيتو تلعايلو أقدم እግዚአብሔር كفو زغبره حد اكوا اينبرن يبل قداماي نغس معرف 21 فقدي 25 رابعاي قندي مللي ناي إيزابيل تعبيتان زي تنسح تريد لبان كسب موداتا هيوتا نمنقدا ايقيرتن موداتا انتاي كونه موداتا ازيوز اسكحكح ينيرو كمتي نبي إلياس التنبيه دما تفصمه قداماي نغس معرف 21 فقد 23 يهو ناكاب سعيرو نغوس اسرائيل مسكونه
ናብ እዝራኤል መጸ ኢዛቤል ድማ ተሰላሊማን ተጻፊፋን ኣብ መስኮት ኮይና ትዕዘቦ ኸላ ያሁን ኣገልገልታ ካብቲ መስኮት ክድርቢዋ ኣዘዞም ካብ መስኮት ምስ ተደርበየት ሞተት ደማ ድማ ኣብ መንደቕን ኣብ ኣፍራስን ተነጽፈ ያሁ ድማ ነዛ እተረግመት ጓል ኪዱ እሞ ቅበርዋ ንሳ ደጊም ጓል ንጉስ እያ በለ ሰብ ክቐብርዋ ምስከዱ ግና ብጀካ ርእሳን ኣይዳዋን ኣይጋራን ካላ ኣይረኸቡን ኣኽላባት ከምቲ ትንቢት ዝበሎ በሊዕማ ነበሩ ካልኣይ ነገሥት ምዕራፍ 9 ፍቕዲ 30 ክሳብ 37 እቲ ትንቢት ኣኽላባት ንስጋ ኢዛቤል ኣብ ግራት ይዝራኤል ክበልዕዎ እዩ ዝብል ነበረ ስለዚ ኢዛቤል ኣብ መጽሓፍ ቅዱስ ምልክት ናይ እከይን መምለኺት ጣዖትን ከምውን ናይ ስደት ኣብ ልዕሊ ኣመንቲ እግዚአብሔር ኮይና ትዝከር ጽማቕ ትዕሶ ናይ ኢዛቤል መን እያ ነይራ ኣብ መጽሓፍ ቅዱስ ብምንታይ ዓይነት ዘስካሕክሕ ተግባር ትዝከር ኢዛቤል ሰበይቲ ኣካብ ንጉስ እስራኤል ካብ ሲዶናውያን ዝመጸት ልዕልቲ እያ ነይራ ዝፈጸመቶ ጭካነ ኣምልኾ ጣዖትን በዓልን ኣስታሮትን ዝበሃሉ ብግዲ ናብ እስራኤል ኣታታትያ ናምለኽቲ እግዚአብሔር ኣሳዲዳ እዚ ታሪኽ እዚ ኣብ ቀዳማይ ነገሥት ምዕራፍ 16 ፍቕዲ 31 ክሳብ 33 ንኢዛቤል ጓል ኢትበዓል ንጉስ ሲዶናውያን ወሰደ ከይዱ ድማ ንበዓል ተገዘአ ሰገደሉውን ንነቢያት እግዚአብሔር ብዘይ ምሕረት ቀቲላ ወይ ኣሳጊጓ ቀዳማይ ነገሥት ምዕራፍ 18 ፍቕዲ 4 ኢዛቤል ንነቢያት እግዚአብሔር ከተጽንቶም ከላ ንናቦት ንጹህ ሰብ ግራት ወይኑ ክትወስደሉ ኢላ በሓሶት ምስክርነት ኣቕቲላቶ ነዚ ንጹር ታሪኽ ኣብ ቀዳማይ ነገሥት ምዕራፍ 21 ተገሊጹ ኣሎ ብፍላይ ኣብ ቁጥሪ 7-14 ንሳን ሰባያ ኣነ ግራት ወይኒ ናቦት እዝራኤላዊ ክህበካ እየ ኢላቶ ውድት ጌራ እቲ ንናቦት ዝገበረቶ ጥልመትን ጭካነን ስስዓን ድፍረታን የሪ መወዳእታኣ እውን ከምቲ ነቢ ኤልያስ እተነበዮ ኣዝዩ ዘስካሕክሕ ነበረ ካልአይቲ ኣታልያ መን እያ ነይራ ስልጣን ንምሓዝ ዝወሰደቶ ስጉምትታት እንታይ እዩ ኣታልያ ጓል ንጉስ ኣካብን ንግስቲ ኢዛቤልን እያ ንዮራም ንጉስ ይሁዳ ተመርዓወቶ ሞት ኢዮራም ዝተፈጸመ ንኹሎም ወተሃደራት ንጉስ ይሁዳ ቀቲላ ንእስራኤል ን6 ዓመት ገዝአት ኣታልያ መበቆላ ካብ ንጉስ ኣካብን ንግስቲ ኤዛቤልን ኮይና እዚ ማለት ካብታ መንግስቲ እስራኤል ዝመጸት ኮይና ምስቲ ንኣምልኾ ጣዖት ዝነበራ ስድራ ቤታ ዝተተሓዘ ማለት እዩ ንሳ ንኢዮራም ወዲ ንጉስ ኢዮሳፋጥ ብምምርዓዋ ንግስቲ ይሁዳ ኮነት በዚ ኸምዚ ኣብ መንግስቲ ይሁዳ ጽልዋ ንምፍጣር መንገዲ ተኸፍተላ ኣታልያ ብምንታይ ትፍለጥ ኣታልያ ኣዝዩ ጨካንን ሕሱምን ተግባራት ብምፍጻም ትፍለጥ ንዘር ዳዊት ንምጥፋእ ብምፍታና ትፍለጥ ብዘይ ሕጋዊ መንገዲ ስልጣን ብምሓዛ ትፍለጥ ካብ ኣታልያ
እንምሃሮ ነገር እንታይ እዩ? መጀመርያ ስልጣን ንፉዕ ተግባራት ከም ዝውዕል ንምሃር። አታልያ ስልጣናት ተጠቂማ ንስድራ ቤታ እኳ እንተኾኑ ንብዙሓት ሰባት በዲላ እያ። ስለዚ ስልጣንና ንሰናይ ተግባራት ከነውዕሎ ይግባአና። ካልኣይ ውርሻ ክፉእ ጽልዋ ከም ዘለዎ ንምሃር። አታልያ ካብቶም ወለዳ ዝወረሰቶ ኣምልኾ ጣዖትን ኣብ ሂወታ ከቢድ ጉድኣት ኣምፂኡላ እዩ። ማለት ኣክዓብን ኢዛቤልን ኣምለኽቲ ጣዖት ስለ ዝነበሩ። ሳልሳይ ንሕግን ስርዓትን ምኽባር ከም ዘለና ንምሃር። አታልያ ንሕግን ስርዓትን ብምፍራስ ንግስቲ ኮይና ን6 ዓመት ገዝአት። መወዳእታ ግና ኣዝዩ ከቢድ ነይሩ። ኣብዚ ግዜ እዚ ሓንቲ ዮሳባት ዝስማ ሓብቲ ንጉስ ንኢዮኣስ ዝስሞ ሓደ ወዲ ንጉስ ካብ ሞት ኣድሕነቶ። ንኢዮኣስ ን6 ዓመታት ከም ዝስወር ጌራ ኣብ ቤት መቕደስ ሓበእቶ። ኣብ መበል 7ይ ዓመት እቲ ሊቀ ካህናት ዮያዳ ንኢዮኣስ ከም ወራሲ ንጉስ ኣውጁ ንአታልያ ሰጎጋ። ድሕሪኡ አታልያ ተቐትለት፣ ኢዮኣስ ከዓ ንጉስ ኮነ። መወዳእታ ህይወት አታልያ ኣዝዩ ዝሕዝን ነበረ። ኣብ መጽሓፍ ቅዱስ ከም ዝተጻሕፈ ካህን ዮዳሄ ንዮኣስ ካብቶም ዝሰረፉ ዘርኢ ንጉስ ዳዊት ሓቢኡ ኣዕበዮ። ዮዳሄ ምስ ዓበየ ንአታልያ ካብ ስልጣን ንምውራድ ተመኽረ። ወታደራት ዮዳሄ ንአታልያ ኣብ ቤት መቕደስ ቀተልዋ። ድሕሪ ሞት አታልያ ኢዮኣስ ንጉስ ኮነ። ስለዚ አታልያ ብዓመፅ ተቐቲላ ህይወታ ተወድአ። እዚ ዛንታ እዚ ስልጣን ብኽፉእ መንገዲ ምጥቃም ከም ዘየድሊ የርኢ። እዚ ታሪክ እዚ ኣብ ካልኣይ ነገሥት ምዕራፍ 8 ካብ 18 አታልያ ንኢዮራም ከም ዝተመርዓወቶ ዝገልጽ። ኣብ ካልኣይ ነገሥት ምዕራፍ 11 አታልያ ንኩሎም ዘርኢ ንጉስ ዳዊት ከም ዝቐተለትን ንግስቲ ከም ዝኾነትን ይገልጽ። ኣብ ካልኣይ ዜና መዋዕል ምዕራፍ 22 ብዛዕባ ተግባራታን ሞታን ናይ አታልያ ብዝርዝር ሓበሬታ ይህብ። ዛንታ አታልያ ኣብ መጽሓፍ ቅዱስ ተመዝጊቡ ዘሎ ዛንታ መጠንቀቕታ እዩ። ንሕና እውን ካብ ተግባራታ ተጠንቂቕና ኣብ ቁኑዕ መንገዲ ክንመላለስ ይግባአና። ሳልሰይቲ ሄሮድያዳ። ሄሮድያዳ ጓል አርስቶቡስ እያ። ንሱ ከዓ ወዲ ሄሮዶስ ዓብይ እዩ። ሄሮድያዳ ካብ ስድራ ቤት ሄሮዳውያን እያ። ቀዳመይቲ በዓልቲ ቤቱ ንሄሮዶስ ፊልጶስ እያ ነይራ። ሄሮስ ፊልጶስ ሓዊ ሄሮስ አንጢጳስ እዩ። ድሕሪኡ ንሄሮዶስ አንጢጳስ ተመርዓወት። ሄሮስ አንጢጳስ ከዓ እቲ ንገሊኡ ክፋል ናይ ገሊላን ፍልስጤምን ዝገዝእ ዝነበረ ሓደ ካብቶም ሄሮዳውያን እዩ። ሰሎሜ ዝስማ ጓል ነበረታ። ሰሎሜ እታ ርእሲ ዮሃንስ መጥምቕ ዝለመነት እያ። ሄሮድያዳ ፍሉይ ባህሪ ወይ ከዓ ክፉእ ተግባር ዝገበረቶ ንሄሮዶስ አንጢጳስ ንሓዉ ፈቲሓ ንኸተቱ ስለ ዝደፋፍአቶ እዩ። እዚ ተግባር እዚ ብሕጊ ኣይሁድ ጌጋ እዩ ነይሩ፣ ማለት ዝሙት እዩ። ዮሃንስ መጥምቕ ትጸልኦ ነበረት። ምክንያቱ ዮሃንስ ነቲ ጌጋ ዝኾነ ሓዳሮም ይነቅፍ ነበረ። ስለዚ ንዮሃንስ ክትቀትሎ ትደሊ ነበረት። ብሓበሻ ሄሮድያዳ ሓንቲ ካብ ስድራ ቤት ሄሮዳውያን ዝነበረት ንሓደ ካብቶም ሄሮዳውያን ዝነበሩ ገዛእቲ ዝተመርዓወት ብዘይ ሓጋዊ ሓዳር ዝገበረት
كمون نيوهانس مطمق ملكوت بمقتال التفلت قال يا كاب هيرودا እንማሮ ዝግባና ነጥብታት መጀመሪያ ጽልን ቅምን ዘለዎ ሓይሊ ሄሮዳዳ ዮሐንስ መጥምቅ ስለዝነቀፋ ቅምን ሒዛትሉ ስለዝነበረት ነዝኻ ናቲ ዝሕዝን ሞት ዮሐንስ መረሐት ነቲ ጽሊ ክንቋጻጽሮ ይቕረ ክንብል ይግባና ጽልን ቅምን ኣብ ልብና ክንሕዝ ከም ዘይብልና ካላይ ስልጣን ናይ ምጥቃም ሓላፍነት ሄሮስ አንቲጳስ ስልጣን ነበሮ ንስግና ንጽድቂ ዘይኮነስ ንድልየት ሄሮድያዳ ተገዚኡ ስልጣንና ንሰናይ ተግባራት ክንጥቀመሉ ኣለና ሳልሳይ ውሳኔታትናን ሳዕቤናቱን ሄሮድያዳ ንሄሮስ ጌጋ ውሳኔታት ስለዝወሰኑ ንሳቶም ንኻልኦት ህይወቶም ከዓ ኣብ ሓደጋ ወደቀ ንሕናኻ ህይወትና ብጥንቃቐ ክንውስንን ሳዕቤናቱ ኣቐዲምና ክንምርምርን ይግባአና መወዳታ ታሪክ ሄሮድያዳ ኣብ ሰለስተ ወንጌላውያን ተጠቂሱ ኣሎ ወንጌል ማቴዎስ ምዕራፍ 14 ካብ 1 ክሳብ 12 ወንጌል ማርቆስ ምዕራፍ 6 ካብ 14 ክሳብ 29 ወንጌል ሉቃስ ምዕራፍ 3 ካብ 19 ክሳብ 20 رابعتي سبيتي أوتيفار بغمي إيان يوسف السقياتو بغمي إيو شكانا زري سبيتي أوتيفار حلقة زبعنياتات فرون زنبر سباي إيو يوسف بزمود كتولغو دليا النبرات يوسف نفقادا مسابين كوا مسادمن عميسني إلى كسستو بحسد كسيسا دما يوسف نعمتات بقفعي أبيت معسرتي كساقي مغنيات كونت ريزة فترات معراف 39 تغري 14 كساب 18 نسو كنزي كايبل نسو نمحسامي ناباي أنا جنا عو إلى تقدركو كرانو أبيدي حديقو ناب قدام حدمة إلى كسستو بزي فتوتا سلزي فتسملا نمتو سب يوسف يوتو نببلشاو وصلتو سقمتي كانان سسعان بروح يقبر تي حسود يوسف بزح مكرا أوردلو أموداتا جن زيابير أملاخ لعل أبلو عنون كدسنون نسنون ريو زيابير أملاخ نقوس ناي جبسي قبرو حمشيتي دليلا نسانسوم زغدعت كمي إيا
إذا كما يجرو شكانة يري دليلا فلسطيناويت سويت كوينا مرحت فلسطيناويان نسامسوم بخمي كان زحيلهم زلو مسيرو نغت نقرم قبو هابوا بزغا دليلا نتي قدوس نايقيا بيهر زخنة سامسوم فلسطيناويان أحليفا هابتو دليلا نسامسوم بترقاقامي مسير حيلخا نقرني أنا بلد تجنقو نبرد أما وداتو مستيرو نازراوي مهانو صغرو نخيل لاسية ويكا خيت لاسية حيلو أب صغرو خمزو خانة مسنقرا نتوم فلسطيناويان أحليفا هابتو مصحف مسافنتي معراب 16 فقد 16 شمونتك 17 شعات دليلا دما كله لبو نجر كمز نجرا مسرايت ليخا نتوم مقاننتي فلسطيناويان صوعتهم شون دما نسامسوم أب برخا أدكستو صغرو شعات أنافر رسو لاتايت حيلو دما كاو لغابا دليلا نجنزب إلى نزامنان زفكران سب كديعة ناب تفاتن مكرون وسدا لبا تريرو شكانة ملأ سامسونج عينتو ساب زعور كم باريا جيرو أمودات هدما سقاب زموت قبرتو نزيوخا ما ركنت نتبوق لماد يبالاشو زبل سلازي فغري قال السيتي ناي قليلا نسامتم زلوت أقان كبرن أسانو